ሰላም ሰላም ተኸታተልቲ ሞዳ ፎሬክስ ኣካዳሚ፣ ከመይ ኣለኹም? ከመይ ቀኒኹም? ንሎማዓንቲ ከምቲ ልሙድ ሓንቲ ኣገዳሲ ዝኾነት ቪድዮ ሒዘ መፅእ ኣለኹ። ንሳ ድማ ከመይ ጌርና ኢና ሳፖርት ሬዚስታንስ ንስእል፣ ከመይ ጌርና ኢና ድማ ሳፖርት ሬዚስታንስ ትሬድ ንገብር ክንርኢ ኢና። ኩሉ ግዜ እንታይ እዩ ሳፖርት ሬዚስታንስ ኣብ ትሬዲንግ ናህና ብጣዕሚ ሓደ ኣገዳሲ ዝኾነ ተራ እዮም ዝፃወቱ። ስለዚ ብቐሊሉ ሳፖርት ሬዚስታንስ ከመይ ጌርና ንስእል፣ ከመይ ጌርና ሳፖርት ሬዚስታንስ ባይ ኤንድ ሴል ንብል ብሕፅር ዝበለ ክንሪኣ ክንፍትን ኢና። ክሳብ መወዳእታ ድማ ምክትታልኩም ይዕድም። ሳፖርት ሬዚስታንስ ኣብ ዝኾነ ታይም ፍሬም እዮም ፎርም እናኾኑ ዝኸዱ። ሳፖርት ሬዚስታንስ ብፕራይስ ኣክሽን ማለት እዩ። ብዓይንና ማርኬት እንታይ እዩ ዝገብር ዘሎ፣ ናበናይ ዳይሬክሽን እዩ ዝኸይድ ዘሎ ወይ እንታይ እዩ ኮይኑ ዘሎ ብቐሊሉ ኣይደንቲፋይ ንክንገብሮ ወይ ድማ እቲ ዳይሬክሽን ናህና ንክንሕዝ ይሕግዘና ማለት እዩ። ስለዚ ኣብ ናይ ከም ዝንሪኦ ዘለና ንኣብነት ኣብዚኣ ብናይ ሃየር ታይም ፍሬም ብናይ ዴይሊ ንሪኦ ኣለና። እዚ ማለት እንታይ እዩ? መዓልታዊ እዚ ማርኬት እዚ ናብ ቡሊሽ ድዩ ዝኸይድ ዘሎ ወይ ቢሪሽ ድዩ ዝኸይድ ዘሎ ብቐሊሉ ክንሪኦ ክንርድኦ ንኽእል። ስለዚ ሳፖርት ሬዚስታንስ ናህና ኩሉ ግዜ ኣትሊስት ካብ ክልተ ንላዕሊ ታች ክህልዎ ኣለዎ። ሓደ ዞን ሳፖርት እዩ እዚ ወይ ድማ ሬዚስታንስ እዩ ክንብሎ እንድሕር ኮይና ካብ ክልተ ንላዕሊ ታችስ ክህልዎ ክኽእል ኣለዎ። ከምኡ እውን ማልቲፕል ሪጀክሽን ናይ ዊክ ሪጀክሽንስ ክህልዎ ክኽእል ኣለዎ ማለት እዩ። ብፍላይ ካብ ክልተ ንላዕሊ ታችስ እንድሕር ኣልይዎ ኮይኑ፣ ምክንያቱ እቲ ታች እናበዝሐ ክኸይድ ከሎ ሞር ከዓ እቲ ሳፖርት ወይ እቲ ሬዚስታንስ ሶሊድ እናኾነ ይኸይድ ማለት እዩ። ስለዚ ኣብዚ ክንመፅእ ኢና። ኣብዚ እንድሕር ርኢናዮ ሕጂ ማርኬት ክንደይ ግዜ ኣብዚ ታች ገይሩ ኣሎ? ሰለስተ ግዜ ዝኾን ገይሩ ኣሎ። ንላዕሊ ክኸይድ ከሎ እውን ከምኡ እንድሕር ርኢናዮ ኣብዚ ማልቲፕል ታችስ ኣለና። ስለዚ ነዚ ከም ናህና ሳፖርት ወይ ከም ናህና ሬዚስታንስ ጌርና ክንወስዶ ንኽእል ማለት እዩ። ስለዚ እዚ ሳፖርት ናህና እዩ። ኤጌን እዚ ከዓ ሬዚስታንስ ናህና እዩ። ስለዚ ኣስ ትሬደርስ፣ ከም ትሬደርስ መጠን ንሕና ኩሉ ግዜ ፕራይስ ንሬዚስታንስ ብሬክ ክገብር ከሎ ባይ ክንብል ንዳሎ፣ ንሳፖርት ብሬክ ክገብር ከሎ ፕራይስ ከዓ ሴል ክንብል ንዳሎ ማለት እዩ። ኩሉ ግዜ ማርኬት ሬዚስታንስ ብሬክ እናገበረ ንዕኡ ከዓ ሪቴስት እናገበሮ እዩ ዝኸይድ። ስለዚ ንሕና ኩሉ ግዜ ኣብ ብሬክ ኣውት ዘይኮንና ትሬድ ንገብር፣ ፕራይስ ብሬክ ገይሩ ንዕኡ ሪቴስት ምስ ገበሮ ብድሕሪኡ ኢና እቲ ናይ ባይ ሰትኣፕ ንገብር ማለት እዩ። ስለዚ ኣብዚኣ ንሪኣ ዘለና ፕራይስ ብዙሕ ግዜ ነዚ ዞን እዚ ሪስፔክት ገይሩ ብሬክ እናገበሮ ሪቴስት እናገበሮ ብሬክ እናገበሮ ሪቴስት እናገበሮ ንላዕሊ ይኸይድ ነይሩ ማለት እዩ። ብድሕሪኡ ኣብዚ ክንመፅእ ኢና። ኣብዚ እውን እቲ ማልቲፕል ዊክ ሪጀክሽን ወይ ድማ ማልቲፕል ታችስ ንብሎ ዘለና ኣብዚ ፎርም ኮይኑልና ኣሎ። ስለዚ ፕራይስ ነዚ ዞን እዚ ከዓ ብድሕሪኡ ብሬክ እንዳገበረ ይኸይድ ኣሎ። ፋይናሊ ኣብዚ ዝነበረ ሬዚስታንስ ወይ ኣብዚ ቶፕ ዝነበረ ሬዚስታንስ እንድሕር ርኢናዮ ፕራይስ ነዚ ብሬክ ክገብሮ ኣይከኣለን። ስለዚ ሬዚስታንስ እንድሕር ብሬክ ክኸውን ወይ ክግበር ዘይክኢሉ ፕራይስ ዳይሬክሽን ይቕይር ከም ዘሎ ወይ ድማ ናቱ ዝኸደሉ ዳይሬክሽን ይቕይር ከም ዘሎ እዩ ዘርእየና። ስለዚ ንሕና ባይ እንድሕር ፀኒሕና ወይ ቴክ ፕሮፊት ናህና ወይ እቲ ፕሮፊትና ወሲድና እቲ ማርኬት ክንዓፅዎ ንዳሎ ወይ ድማ ከይኣተና እንድሕር ፀኒሕና ከዓ ናብቲ ዝኸዶ ዘሎ እቲ ማርኬት ዳይሬክሽን ሴል ክንከይድ ንግደድ ማለት እዩ። ስለዚ ኣብ ናይ ዴይሊ ከምዚ ጌርና ስኢልናዮ ኣለና። ኣብ ናይ 4 ሰዓት ታይም ፍሬም እንድሕር ቀይርናዮ ሕጂ እቲ ናይ ዴይሊ ክንገብሮ ዝፀናሕና ብጣዕሚ ኣብዚ ክንሪኦ ንኽእል ኢና። ሓንሳብ እቲ ማርኬት ነቲ ሳፖርት ብሬክ መምስ ገበሮ እንድሕር ርኢናዮ ማዕረ ክንደይ ሪስፔክትድ ዝኾነ ማርኬት ይኸይድ ከም ዝነበረ የርእየና። ስለዚ ኩሉ ግዜ ብዝለዓለ ታይም ፍሬም ብናይ ዴይሊ እንድሕር እቲ ማርኬት እቲ ዞን እንድሕር ፎርም ኮይኑ ኣብ ሓፂር ታይም ፍሬም እንድሕር ርኢናዮ ከዓ ብጣዕሚ ሓያል ወይ ድማ ኣገዳሲ ማለት እዩ። ሕጂ ኣብዚ እንድሕር ርኢናዮ ውሑድ ታችስ ዝነበረ ኣብ ናይ 4 ኣዋር ታይም ፍሬም ምስ ቀየርናዮ ግን ራእይዎ ማዕረ ክንደይ ብዙሕ ግዜ ማርኬት ነዚ ሳፖርት ወይ ነዚ ሬዚስታንስ እዚ ሪስፔክት ገይርዎ ከም ዘሎ ብዚ ክንሪኦ ንኽእል ኢና ማለት እዩ። ስለዚ እቲ ናይ ንሕና ፕራይስ ሓንሳብ ነዚ ዞን እዚ ብሬክ ምስ ገበረልና ኩሉ ግዜ ብናይ ሃየር ታይም ፍሬም ዞን ናህና ማርክ ምስ ገበርና በቲ ናይ ስሞለር ታይም ፍሬም ኢና ባይ ንብል ማለት እዩ። ስለዚ ፕራይስ ሓንሳብ ነዚ ዞን እዚ ብሬክ ገይርዎ ኣሎ፣ ብድሕሪኡ ሪቴስት ገይርልና ኣሎ። ኣብዚ እንድሕር ርኢና ኣብዚ ኢና ሕጂ ንሕና ንባይ ፖዚሽን ንብል ማለት እዩ። ድሕሪኡ ፕራይስ ከዓ መፂኡ ከዓ እንደገና ነዚ ዞን እዚ ሪስፔክት ገይርልና ኣሎ፣ ባይ ንብል። ነዚ ዞን እዚ ሪስፔክት ገይርልና ኣሎ ከዓ ባይ ንብል ማለት እዩ። ንሕና ነዚ ዞን እዚ ብሬክ ክሳብ ዘይገበሮ ግን ሴል ኣይንወስድን ኢና። እንደገና ብድሕሪኡ ፕራይስ ሓንሳብ ነዚ ዞን እዚ ብሬክ ምስ ገበሮ ከዓ ራይዎ ፕራይስ ብሬክ ገይርልና ኣሎ። ብድሕሪኡ ከዓ all the way it shoots up. Finally ግን እንድሕር ርኢናዮ ነዚ ዞን እዚ ብሬክ ክገብሮ ኣይከኣለን እንደገና። እዚ እቲ ሪጀክሽን። ሕጂ ኣብዚ እውን ብናይ ስሞለር ታይም ፍሬም ወይ ድማ ብናይ 4 ሰዓት እንድሕር ርኢናዮ ፕራይስ ኣብዚ ልክዕ ከምቲ ኣብ ናይ ዴይሊ ክንሪኦ ዝፀናሕና ፕራይስ ብሬክ ኤንድ ሪቴስት እናገበረ all the way down ኣሎ። And you see ፕራይስ ሓንሳብ ብሬክ ምስ ገበሮ ነዚ ናህና ሳፖርት፣ this is our touch። ካብ ክልተ ንላዕሊ ታች ክህልዎ ኣለዎ ሳፖርት ወይ ሬዚስታንስ ክኸውን ክንብል ፀኒሕና። እዚኦም እዮም እቶም ታችስ። ብድሕሪኡ ፕራይስ ንዑ ብሬክ ምስ ገበሮ ከዓ ሪቴስት ኢና ንፅበ። ሪቴስት ምስ ገበረልና ኣብዚ ከዓ all the way it gone down ማለት እዩ። ስለዚ ከምዚ እናገበርና ነቲ ማርኬት ብቐሊሉ እቲ ሳፖርት ሬዚስታንስ ናህና እናሰኣልና ክንከይድ ንኽእል ማለት እዩ። ኣብ ዝኾነ ታይም ፍሬም ንብል ኣለና። ኣብ ዝኾነ ታይም ፍሬም ከዓ እቲ ሳፖርት ሬዚስታንስ every single day ፎርም እናኾነ እዩ ዝኸይድ። ኣብዚ ክንመፅእ ንኽእል ኢና። ፕራይስ ኣብ ሳፖርት ፎርም ገይርልና ነይሩ ድሕር ርኢናዮ። This is our support። ከምኡ እውን this is our resistance። ኣብዚ እንድሕር ርኢናዮ ሓንሳብ ፕራይስ ነቲ ዞን ብሬክ ምስ ገበሮ ግን ዞን ቱ ዞን ብሬክ እናገበረ፣ ዞን ቱ ዞን ብሬክ እናገበረ all the way it was going up all the way, all the way። እንድሕር ርኢናዮ ማግኒፋይ ክገብሮ እየ ከዕብየ። ራይዎ ፕራይስ ሓንሳብ ነቲ ዞን ብሬክ እናገበረልና ካብ ክልተ ንላዕሊ ታችስ ንብል ኣለና። ከምዚኣ እናገበርና ከዓ ነዚ ማርኬት ወይ ምስቲ ዳይሬክሽን ናይቲ ትረንድ ምስቲ ፍሎው ኢዝሊ ክንከይድ ንኽእል ማለት እዩ። ፋይናሊ ግን ኣብዚ እንድሕር ርኢናዮ ከዓ ፕራይስ ነዚ ዞን እዚ ወይ ነዚ ሳፖርት እዚ ብሬክ ገይርዎ ኣሎ። ምክንያቱ ሃየር ሃይስ ፎርም ክገብር ኣይከኣለን። ሕጂ ኣብዚ ራእዮ እቲ ዝዓበየ ኮንሰፕት ክንርድኦ ዘለና ኣብዚ ፕራይስ ሃየር ሃይስ ፎርም ክገብር ኣይከኣለን። ስለዚ ሃየር ሃይስ ፎርም ክገብር እንድሕር ዘይክኢሉ እንታይ ክንብል ፀኒሕና? ወይ ባይ እንድሕር ኢልና ሌና ኮይና ፕሮፊትና ወሲድና ንወፅእ፣ ወይ ድማ ሴል ፕራይስና ሴል ክንብል ንዳሎ ማለት እዩ። ስለዚ ኣብዚ ብሬክ ኤንድ ሪቴስት ምስ ገበረካ all the way market is going down። ብሕጂ ካረንትሊ ብዚ ሕጂ ማርኬት ዘለዎ ከዓ ክንመፅእ ኢና። ድሕር ርኢናዮ ፕራይስ ኣብዚ ዘለና ዞን ወይ ኣብዚ ዘለና ሳፖርት፣ ኣጌን ኣብዚ ዘለና ከዓ ሬዚስታንስ ማለት እዩ። Can you see ኣብዚኣ ሕጂ ዘላታ ሰናሪዮ እንድሕር መፂና ማለት እዩ። ሉክ ፕራይስ ኮምፕሊትሊ ብሬክ ገይርልና ኣሎ ነዚ ዞን ዝረኣይዎ። ድሕሪ ብሬክ ሪቴስት ገይርልና ኣሎ። This is our retest and rejection። ስለዚ እዚ ማርኬት እዚ there is high probability to continue all the way to the downside, all the way to the downside። ስለዚ ኣብቲ ናይ ኢንትሪ ቴክኒክ ናይ ካንድል ቢሄቪየር ንሳ እያ ትተርፈና። እቲ ዞን ኩሉ ረኺብኩም ኣለኹም፣ ርኢኹም ኣለኹም ማለት እዩ። ኣብ ቀፃሊ ከዓ ስፐሲፊክ ካንድልስ ፎርም ምስ ኮና ንሴል ንሕና እቲ ሴል ናህና ንገብረሉ ሒዘ ክመፅእ እየ ማለት እዩ። ንሕጂ ግን እቲ ከመይ ጌርና ኢና ሳፖርት ወይ ሬዚስታንስ ንስእል ብከምዚ መንገዲ ብቅልል ዝበለ ነቲ ማርኬት ዳይሬክሽኑ ክንፈልጦ ንኽእል ኢና ማለት እዩ። ዋላ እውን ኖርማሊ ብናይ ትረንድ ላይን እንድሕር ርኢናዮ እዚ ማርኬት እዚ ኮምፕሊትሊ ኣፕ ትረንድ ይኸይድ ነይሩ። ስለዚ buy is over፣ ባይ ኮምፕሊትሊ ከም ዝወደአ ዝኾነ ሰብ ሕጂ እንታይ እዩ ሴል ኢልና ፕሮፊት ክንገብር ጥራሕ ማለት ኣይኮነን። እንታይ ደኣ ባይ ኢልና ሉዝ ንኸይንገብር እውን ይሕግዘና ኣሎ። ሓደ ዝዓበየ ኣድቫንቴጅ ናይቲ ዳይሬክሽን ናይ ማርኬት ምፍላጥ ማለት እዩ። ስለዚ እዚ ማርኬት እዚ at any given time ኣብ ትሕቲ ዝኾነ ኩነታት እዚ ማርኬት እዚ ባይ ኣይንብሎን ኢና። ስለዚ ተኽኢልና እቲ ኢንትሪ ፖዚሽን እንድሕር ረኺብና ሴል ክንብል ኢና። ሴል እንድሕር ዘየልና ከዓ we are not going to buy። ስለዚ ዝኾነ ሉዝ ንገብሮ ነገር የብልናን ማለት እዩ፣ ዳይሬክሽን ናይ ማርኬት ምፍላጥ። ስለዚ እዚ ማርኬት እዚ after break and retest ከዓ there is high probability to continue all the way to the down። ነዚ በዚ ከይድዎ ዘሎ፣ ነዚ ሙሉእ ከይድዎ ዘሎ ኣብዚ ናይ ሴል ከዓ ልክዕ ከምኡ ንክደግሞ ኢና ንፅበ ማለት እዩ። ስለዚ ኣብ ስዊንግ ትሬድ እንድሕሪ ሒዝካዮ ወይ ከም ስዊም እንድሕሪ ሒዝካዮ፣ ስዊንግ ማለት ንነዊሕ ትሕዞ ማለት እዩ። ስለዚ ንነዊሕ እንድሕሪ ክንሕዞ ወሲድና እዚ ማርኬት እዚ completely it may go all the way to the downside። ስለዚ ብከምዚ መንገዲ ኢና ከዓ ንሕና ነቲ ማርኬት ዳይሬክሽኑ ብምፍላጥ ሴል ኤንድ ባይ እናበልና ፕሮፊት ክንገብር ንኽእል ማለት እዩ። ስለ ምክትታልኩም ደጊመ የመስግን። ኣብ ዝቕፅል ቪድዮ ስፐሲፊክ ካንድልስ እንታይ ዓይነት ካንድል ኢና ምስ ረኸብና ኢና ንኣቱ፣ ኣበየናይ ታይም ፍሬም ምስ ረኸብና ካንድል ኢና ንኣቱ ከዓ ስፐሲፊክ ዲቴል ዝኾነ ቪድዮ ሒዘ ክምለሰኩም እየ። እዛ ቻነል ንምዕባይ ሳብስክራይብ፣ ሼር፣ ኮመንት ንግበረላ። ኩልና ከዓ ሓቢርና መዓልታዊ መሃሪ ዝኾነ ናይ ፎሬክስ ኮንተንት ሒዘ ክመፀኩም እየ። ስለምክታልኩም ደጊመ የመስግን። ሰሰናዩ። ባይ።